ዳግማይ ሰላምታ ናይ ብጻሕኩም ክብራ ሰማዕቲ ረዲኤረና ኣብዚ ቅንያት እዚ ካብ 2 ክሳብ 15 ዓመታትን ልዕሊዩን ዝተኣስሩ 10ታት ኣመንቲ ክርስትና ጴንጤቆስታል ተፈቲሖም ኣለዉ። መዚ እምነት እዚ ብዝተተሓዘ ንዝተኣስሩ ይኹኑ ንዝተፈትሑ ክጣበቕን ብመንገዲ ማሕበራዊ ሚድያ ይኹን ካልእ መንገድታት ንነዊዕ ዓመታት ከቃልሕን ጸንሐ ሃኒባል ዳንኤል ካብ ኣሜሪካ ሲያትል ተወሳኺ ሓበሬታ ንኽህበና ኣዘራሪበ ኣለኹ። ሃኒባል ኣዝየ መስግነካ ኣብዚ ቅንያት እዚ ዝተፈትሑ ክንደዮም ዝበጽሑ ንክንደይ ዝኣክል ዓመታት ዝተኣስሩ እዮም ኣበይ ቦታ እዮም ነይሮም? ሓራይ ኣማን የቐኒለይ ስለዚ ዕድል እዚ እዞም ተፈቲሖም ዘለዉ ክሳብ ሕጂ ብዘለኒ ሓበሬታ ማለት እዩ ካብ 35 ክሳብ 36 ከም ዝበጽሑ ንዓይ ስጋብ እዚኣ ዘለኒ ሓበሬታ እሱ እዩ። ኣብ ማይ ስሩዋ እዮም ነይሮም እዞም ሰባት እዚኣቶም ዳርጋ ካብ 2 ዓመት ክሳብ 16 ዓመት ዝተኣስሩ ኣዋልድን ኣወዳትን እዮም ማለት እዩ። መቸም ናይ ኤርትራ ኩነታት ኩልና ከም ንፈልጦን ድዩ ግና ምናልባት ስድራ ቤታቶም ክሪእዎም ጸኒሖም ዶ ይኾኑ ወይ ጉዳዮም ሕጋዊ መስርሕ ክኽተል ዶ ጸኒሕ ይኸውን ከመይ ይመስለካ? ክሳብ ሕጂ ብዘለኒ ሓበሬታ ሰብ ክሪኦም ዝፍቀዶ ኣይመስለንን። ከምቲ ከም ሓደ እሱር ምግቢ ተብጽሓሉ ስድራ ተበጽሓሉ ኣብ ኤርትራ ከምኡ ዝበሃል ነገር የለን። ኣነሲ ስድራ ዝበጽሖም ኣይመስለንን። ምናልባት ኣነ ዘይፈለጥኩ ሓበሬታ ከይህሉ እምበር ኣነ ክሳዕ ዝበጽሕዎ ክሳዕ ዝፈልጦ ማለት እዩ ብዙሕ ከም ሓደ ዝብጽሕ እሱርሲ ኣይብጽሑን እዮም ማለት እዩ። ኦኬ፣ ስለምንታዮም ከሕጂ ተፈቲሖም ትብል? እግረ መገደይ እንታይ ድዩ መስለካ ኣብዚ ብዙሓት ምእመናን እንዲዮም ኣብ ዝተፈላለየ ቦታ ተኣሲሮም ዘለዉ ሕጂ እዞም ተፈቲሖም ንብሎም ዘለና ሰባት ካብ ማይ ስሩዋ እዮም ተፈቲሖም። ኣብ መትከል ኣቤት ዝተኣስሩ ሰባት ከም ዘለዎ ይፈልጥ እየ። ኣብ ዳህላክ ዝተኣስሩ ኣለዉ፣ ኣብ ዝተፈላለየ ኣብ ዓዲ ኣቤቶ ዝተኣስሩ ኣለዉ። ሕጂ ብዝበጽሓኒ ሓበሬታ ብዝሓተትክዎ ማለት እዩ ኣብ ማይ ስሩዋ ልዕሊ 100 ኣመንቲ ሰዓብቲ ክርስትና ወይ ድማ ብተለምዶ ፔንቴኮስታል ተባሂሎም ዝጽውዑ ከም ዘለዎ ይፈልጥ ነይረ ማለት እዩ። ኦኬ፣ ሕጂ ምክንያት መፍትሒኦም እዚ ክብለካ እኳ እንተዘይከኣልኩ ምናልባት ዶ ይኸውን ይብል በዚ ምክንያት ናይ ኮቪድ ዝተተሓዘ ዶ ይኸውን ይብል፣ ግን ንጹር ዝኾነ ሓበሬታ ንጹር ዝኾነ ምክንያት የብሉን። ምክንያቱ ነዚ ነገር እዚ ቁርብ መፍትሖኦም ፍሉይ ዝገብሩ ሓደ ነገር እዩ። እሱ ድማ እንታይ እዩ ገለ ደገፍቲ መንግስቲ ወይ ድማ እቲ መንግስቲ ባዕሉ ዘዋፈሮም ሰባት ነዚ ሓበሬታ ስለ ዝለቐቕዎ እዩ እምበረይ ኣብ ኤርትራ እዚ ምእሳር ምፍታሕ ከም ሓደ ንቡር እዩ። ምክንያቱ ኣነ ዝፈልጦም ኣለዉ 2 ዓመት 3 ዓመት 4 ዓመት ተኣሲሮም ሽዑ እቲ መንግስቲ ውፁ ይብሎ ናብ ቦታኹም ከኣኺሉ ይብሎ ማለት እዩ። ሕጂ ናይዚኣቶም ቁሩብ ፍሉይ ዘብሎ እቲ መንግስቲ ባዕሉ ብናቱ ልኡኻት ኣቢሉ ኣብ ማሕበራዊ ሜድያ ስለ ዘርግሐ እምበረይ እቲ ምእሳርን ምፍታሓንሲ ዘሎ እዩ ማለት እዩ። ሕጂ ንኣብነት ቅድሚ 2 ሰሙን ሓደ ፓስተር ዝርከቦም ገለ ሰባት ተኣሲሮም ከም ዘለዉ ኣነ ኣርግጸኛ ኮይነ ፈሊጥ ኣለኹ ማለት እዩ። እስከ ድሓን ናይ ዝተኣስሩ ብዝሒ ምዞም ተፈቲሖም ዘለዉ ክነጻጸር እንከሎ ብምእታዊት ወይ ብገምጋምካ ክንደይ ይኸውን ከመይ እዩ? እንታይ ድሞ መስለካ ኣማን ሓወይ እቲ ናይ ኤርትራ ኮ ሓደ በዳሂን ኣጸጋሚ ዝገብሮ ነገራት እኮ እቲ ስታቲክስ ቁጥር ናይ እስራ ስለ ዘይፍለጥ እዩ። ሕጂ ክነግረካ ኣብ ዳህላክሲ ብዙሓት ኣመንቲ እስራት ኣለዉ። ኣብ ዳህላክ ኣብ ዓዲ ኣቤትኩም እስራት ኣለዉ። ኣብ ማይ ስሩዋ ከም ዝበልኩኻ ልዕሊ 100 ምእመን እስራት ከም ዝነበሩ ይፈልጥ ማለት እዩ። ሕጂ ኣብ ዝተፈላለየ ቦታ እዮም ተኣሲሮም ዘለዉ። ሕጂ ዘይንፈልጦምሲ ኣለዉ፣ ዘይንፈልጦም ንኣብነት ብፍላይ ኣብ ሰራዊት ሕጂ ኣብ ሰራዊት ብዙሓት ምእመናን ኣለዉ መጽሓፍ ቅዱስ ሒዝኩም ተባሂሎም ዝተኣስሩ። ስለዚ እቲ ቁጽርሲ ሓቂ ዘረባ ክሳብ ክንዲዚ ክብለካሲ ይኸብደኒ። ግን ብዙሓት ኣመንቲ በማኢት ኣመንቲ ተኣሲሮም ከም ዘለዉ ግን ርግጸኛ ኮይነ ነግረካ ኣለኹ ማለት እዩ። ኦኬ፣ ሕራይ ከምቲ ቅድሚ ሕጂ እውን ዝስማዕ ዝነበረ ብዋሕስ ገሊኦም ወፂኦም ገሊኦም ካ እምነትካ ከም ዘኻሕድካ ወይ እምነትካ ከም ዘኻሕድኪ ከቲምኪ ውፂ ተባሂላ ንሰምዕ ኢና እሞ እዚታት ማዕረኽ ንምንታይ ሓቂ እዩ?
وأنا بزلنا حبريتها بالسمع هو مالتيو نظام أوصيهم ممزلو كمزي بوحس كمزو صومي سميع زلخو زوم نوي عمت تأثروا أحواتنا دما سلامنت أم نوي عوات أسيروم تدعي الكاني كم سمعهم أمنتنا عين خلينا سلا زوليهم استيلو سقاب حجون أمنتهم فتيهم ما يكحدون مالتيو ግን ኣብ ኤርትራ ንዓመታት ኣስረካ ከም ኣብ ማሕበራዊ ሚድያ ሕጂኒ ሓንቲ ቆልዓ ዘርግሕ እያ ኣለኹ ርኢኻዮ ተደኣ ኮንካ ብዛዕባ ከቆርፀካ ከለኹ ሓተካ እውን ሓሲብያ ዝነበርኩ ብዛዕባ ሓንቲ ጓል 16 ዓመት እንከላ ዝተኣስረት እሞ ድሕሪ 14 ዓመታት ኣብ ዝቕንያት እዚ ዝተፈትሐት እያ ወሃቢት የማነ ድያ ወሃቢት ወይ ውህበት የማነ ቅሬታ ዝተባለት ኣብ ትዊተር ጽሒፍካ ኣለኻ بزعبة أسكي وجمير كالي الله خمو قال قرب يعلني كمية تأثيرها أبي بوتا بخمي كنتا تعلن اسكي ايوه انتاي مثلك انا سي نزا سبزي اسي قلعه خلا يزفلت ازيان اشتي قلعه عندي مخبلك يقول 10 3 10 10 عامت كلا زفلت قلعه ازي مالتي نبعلي ونسي شوك كوين اي مالتي سلازي سي اذا سبزي اسي قال 16 عامت يا تأثيرها قال 16 عامت كتأثر كلا خا جبنا يجبرت نها security نا إيرترا أب compromise أتود سلامنت 14 عامت صنيحة أنت دا أيل كاني حنت نجاري أمنتي لومي أي كحد صباح أي كحد سلازي بلد رأي كله ولا حد جبني بالآن سلازي عجي نحن نكون زي أتوم سلازي فلتنا يومينا أما حبروا ميدا سلازي رجحنا يومينا بري نوح سنة تباهيلو ويدما سلطة فقرينات سلازكولو وي كافرح تلو هوا فرحنا إرترا سلازفولتو بزحات يوم تأثيرهم زلو مالتي حراي هانيبال أبزن إقر من قدنا تأثيرهم زنوبورو مو بزخونا من قد استفتحوا أمنتي بزعبا زحلفونا يما أسرت هيوتخون بزعبا بتسأتهم زلو وبزملكت هزبت حق أنيا زخونه بزعبات أبيات ما أسرت بعمقه تكفلت نا ميديا قرب بزح يرأينيهم سلامتاي تبل أبز من البات نسخة حدا خابتهم بتعمي زاد نغكاية مغنياتو حبريتها بزبرز حي أخات زرقة حبزي أرستزي كالوتا كزرقو حي الرأيين سلامتاي انتاي ليو مسلكا أنا خمزرد أني تي سرعات تي أب إرترا زلو منغستي بفرحي جهوز حزنا يمثلنا مالتي حجي عندنا دما نايتي انا خز مثلا نايتي بوليسي نايتي government نايتي سرعه بوليسي نتسب نتنبور نتزي نبورسي كب نبور وشيدو سك بليز تبابع مالتي ازي بحال ازي كن كسبر كخيل الله مالتي ازي بحال ازي كسبر كخيل الله نحدا سنه حنتي من سي حنت قلعه فرق علمئة أب بيت ما أسرت أنت دعتي خيو أبتي كتفريلو تخيل أبتي كترمعلو تخيل أبتي حدار كتقبرلو تخيل علمئة كله أنت دعا وشيد خيو مو نزلنا جرزي نخيت الزاربولو دما كم حدا نبور أمو نبور اللي تبلو تدعا خونكا إذا بتعم حدا جنيا ترندي وبتعمي حدا جنيا ترندي خن زارب علينا مالتيو كابزين العلمو أنت يخغون كابزين العس أنت يخكبر ماسي نحدا سموا قالوا كجرمك أنا كعلك نحنت سب 3 عامات ملو نبينا أب حنت شلة عجمة بسنك إمنتها مالتي أما ترشان إذا سبزيئة ناب حد كبابي إرترا سيدهم بقى ناب حد كبابي إرترا سيدهم مالتي كبابي إرترا أكتب لنا خلها خمي مالت أو أب حد إسر بيسيد دوما ما ناتوسي يا ردو نجاري أب حد بوتا سيد دوما التاسب شيء أجن زتزارب شعوسي كابت إسر بيت الشعوس تفتحت كوين تسمع ومالت أجر مكان ما ناتوس نقرأ ما قديك نقرأ كأنا زفلت أبو سلست قلعت مساي مسحق ولستمهره مساي حبيرو تسأله أب ما يتمناي أسيرهم نايسن كلنا سجم نيرو أب إسربيت مويتو نسبيت دويلهم أب هوسبيتال نعيسب أكيد مويتو لوريسا خوسرت قاعدة بحيلا حدون سبيتو حجي أب شيرة
ምስ 4 ደቃ ተሰዲዳ ኣላ ንሱ ኣብ ዳህላክ እስሪ ቤት ይሞይቱ ከም ንቡር ከማን ኣይተቀብረን ክነግረካ ስለዚ ብዙሕ መግፋዕቲ ብዙሕ ውርደት ብዙሕ ሞት ብዙሕ ምክልባት እዩ ዘሎ ስለዚ ብዛዕባ እዚ ደይ ምዝራብሲ ከም ባህሊ እንተዳ ድውሰድ ኣሎ ኮይኑ ብጣዕሚ ነብሪ እሞ ንመጻኢ ወለደውን ኣዝዩ ሕማቕ ትረንድ ሕማቕ ነገር እዩ ዘመሓላልፍ ዘሎ ስለዚ ክንዛረብ ንከል ኣለና ምናልባት ደይ ምዝራብ ከኣኒ እቲ መንግስቲ ካብዚ ዝገደደ ከምጻልኩም ዝብል ኣተሓሳስባ ክህሉ ይኽእል እዩ ግን ካብዚ ዝገድን ላዕልካ የለን ኦኬ ካብዚ ተኣስሩ ኣመንቲ ምናልባት ኣብ ማእሰርቲ ዝሞቱ ኣለው ብቁፅሪ ክንደይ ይኾኑ ምናልባት ትፈልጦ ተለካ ክትሕብረኒ ትኽእል ኢኻ እቶም ዝወፁ ግን ብዛዕባ ኣማውታ ናይዞም ኣመንቲ ከመይ ከም ዝነበረ ተሓዝኦም ወይ ኩነታቶም ዝዕለሉካ እንተለው ምናልባት ዝርዝር ዝበለ ከተካፍለና ትኽእል ተኮይንካ ሃኒባል እንታይ ኣማን ሓወይ መስለካ ኣብ ውሽጢ ኤርትራ ኮንካ መቸም ኢንፎርሜሽን ክትረክብ ብጣዕሚ ከቢድ እንድዩ እቲ ንረኽቦ ሓበሬታ ኩሉ ብዙሕ ግዜ ካብቶም ዝወፁ እዩ እጅና ኣብነት ነግረካ ኣለኹ እዚኣ ሓፍቲ ዝብለካ ዘለኹ ኣደ 4 ቆልዑት እያ ጓል 32 ዓመት እያ ይሕሰቦ 4 ቆልዑት ሕሰቦ ኣቦኦም ይዘናብዩ ነይሩ ኣቦኦም ግን ነዊሕ እዋን ኣብ ዳህላክ ተኣሲሩ ማለት እዩ ኣብ ዳህላክ ተኣሲሩ ኣብኡ ሞይቱ ሰበይቲ እታ በዓቲ ቤቱ ግን ደቃ ክትኣሊት ትኽእልና ስለዚ ተዘላ ኣማራፂ እንታይ እዩ ምውፃእ ጥራይ ካብ ኤርትራ ማለት እዩ ካብ ኤርትራ ወፅያ ኣጂ ኣፍሽረላ ብዝረኸብናዮ ሓበሬታ ኣጂ ካብኡ ንኣብነት ሰብኣያሲ ድያ ሕማም ነይርዎ ንመድሃኒት ምእታው ተኸልኪሉ ሞይቱ መድሃኒት ክረክብ ኣይከኣለን ሰብኣያ ማለት እዩ ዝብለካ ዘለኹ እዚ ዝፈልጦ ዘለኹ ተክኤ ዝበሃል እውን ዋላ ሽሙ ተጠቐስ ኮኑ እዚ ተክኤ ዮሃንስ ዝበሃል እውን ኣነ ዝፈልጦ ፅቡቅ ገይረ ዝፈልጦ ኣብ ሓደ ኣብቲ ኣነ ሰርሓሉ ዝነበርኩ ቦታ ዋድ ከም ጋርድ ኮይኑ ሰርሕ ዝነበረ ሰብ እዩ ኣቦ 3 ቆልዑት እዩ ኣብ ማይ ተመናይ ምስ ኣብ ሓደ ተኣሲሮም ወሲ ማይ ስሩዋ ወሲ ደሞ ኣብኡ ሞይቱ በቃ ኣብ ሆስፒታል እዮም ንሰበይቱ ደው ኢሎም ንሬሳ ክውሰዱ ኢሎም ማለት እዩ እዚ ሰብ እዚ ሕጂ 3 ቆልዑት እዩ ሓዲጉ ዝኸይ ዘሎ ሕጂ ብቀዳማይ እውን ዝደወሉለ ነይሮም ካብ ኤሮጳ ደው ኢሎም ላይ ሕጂ ንኣብነት ብዛዕባ ሓንቲ ሰበይቲ ሰብኣያ ካብ ዝእሰር 5 ዓመት እዩ ገይሩ ንሳ ኣደ 3 ቆልዑት እያ ትበልዖ እንትሰትየን ከማን ይብላል ምክንያቱ ሰብኣያ እዩ ዝኣልያ ነይሩ እዚ ሰብኣያ ግን ቅድሚ 5 ዓመት ተኣሲሩ ክሳብ ሕጂ 5 ዓመት ተኣሲሩሉ ማለት እዩ ስለዚ ብዙሕ ከምዚ ታሪኽሲ ብላዕሊ ላዕሊና ንፈልጦ እምበረ ኣዝዩ ዘጨንቕን ዘሕዝንን ታሪኽ እዩ ዘሎ ማለት ከይበዝሓልካ ኢለካ እምበር ንዓኻ ኣብ መትከል ኣበይ ዝበሃል ኣሎ እስር ቤት ሓንቲ ኣደ ተኣስሩ ሰባት ኣሎ ሰብኣይን ሰበይትን ዝተኣስሩ ኣለዉ ካብ ዝገርመካ ኣብ ዝሓለፈ እዋን ጓላ ነታ ተኣሲራ ዘላ ረኺባትኒ እንዳበኸየት እናሓዘነት ማለሲ ኣብ ሜድያ ከምዚ ካልኦት ክሰምዑና ከለዉ ከምዚ ነጋንን ዘለና እዩ ዝመስሎም ዘሎ ግን ኣይኮነን እቲ ኣዲኣ ጓል 48 ዓመት እያ ክሳብ ኣማኒት ሰዓቢት ኣማኒት ስለ ዝኾነ ጥራይ ኣነ ከማ ነዲረ ይዛረብ ዘለኹ ሕጂ ርእሳ ከይተረፈ ቆሪፆሞ ጨጉራ ናይ ኣብ ዓድናሲ ጨጉሪ እስኻስ ክብረትካ እዩ ኣይኮነ ሓቂ ስለዚ ጨጉራ ከይተረፈ ቆሪፆሞ ኣም ቴሊንግ ኣነ በዚ ነገር እዚ በዚ ዛረቦ ዘለኹስ ኣካውንተብል ክኸውን ስሚት ከመይ ፈቃደኛ እየ ማለት እዩ ዝነገረካ ዘለኹስ ሓቂ እዩ ማለት እዩ ኣብ ዳህላክ ኣቦን ወድን ጓልን ኣቦን ተኣሲሮም ኣለዉ ኣብ ውሽጢ ዳህላክ እስር ቤትሲ ኣቦን ጓልን ተኣሲሮም ኣለዉ ስለዚ እቲ ታሪኽ ናይ ኣመንቲ እቲ ኣብ ልዕሊ ኣመንቲ ዝወርድ ግፍዒ እቲ ኣብ ልዕሊ ኣመንቲ ዝወርድ ስቃይሲ ማዕለያ የብሉን ግን እቲ ዘሕዝን ነዚ ዘይንቡር ነገር ከም ንቡር ወሲድና ስቕ ስለንብል ስለዘለና ጥራይ እዩ ኣማን ሓመድ ብጣዕሚ ዘሕዝን እዩ ኣብዚ ምናልባት ሓደ ዝተሓሳስብ ነገር ኣሎ ብዙሓት ኣመንቲ ዝነበሩ ካብ ኤርትራ ተሰዲዶም ዝወፁ ኣለዉ ግን ጥርንፍ ኢሎም ብዛዕባቶም ኣብ ኤርትራ ዝሓደግዎም ብፆቶም ወይ ወገኖም ካሓቱ ናይ ትርእን ኢኻ ብዘይካ ተቐዲምና ዝበልናዮ ኣብ ሚድያ ኣይመፁን ጥራይ ዘይኮነ ብዝተወደበ መልክዕ ወይ ብተጠርነፈ መልክዕ እውን ካሓቱ ናብ ዝኾነ ጉዳዮም ጥርዓኖም ናብ ካልእ ከቕርቡ ኣካላት ኣይትርእን ኢኻ እዚ ከመይ እዩ ሃኒባል ንስኻ ንኣብነት ብውልቅኻ ኢኻ ዳርጋ ትነጥፍ ዝበዝሕ ግዜ ዝሪኦ ኣብ ሶሻል ሚድያ ብዝሒ ብውልቅኻ ኢኻ ሓበሬታ ዝዘርግሕ ብዝተወደበ መልክዕ ግን የለን ስለምንታይ ማለት ብዙሕ እኳ ኣይኮና እምበረይ
ኣማን ሓወይ ሕጂ ንኣብነት ከም ሬሊስ ኤርትሪያ ኣለው ብሶ ኦርጋናይዝድ ኮይኖም ዝሰርሑ መዓ ዶክተር ብርሃን ኣስመላሽ ዝመርሕዎ ኣለው ግን ከም ዝብለካ ዘለኹ እቲ ሳይኮሎጂካል ኢምፓክት ኣሎ ካብ ሃገር ምስ ወፃኻ ካብ ስደት ምስ ወፃኻ ዝሓለፍካዮ ሳይኮሎጂካል ስቃይ ኣሎ ሽግር ኣሎ እንደገና እቲ ብሓፈሻ ከዓ ክትሪኦ ከለኻ እቲ ኩነታትና ምሽ እቲ ኩነታት ናይ ኤርትራ ብሓፈሻ ክትሪኦ ከለኻ ሓንሳ ገለገለ ሰባት ስቕታት ዝመርፅሉ እዋን ኣሎ እቲ ፀገም እንታይ ምዃኑ ንዓይ እውን ብዙሕ ይኸብደኒ ማለት እዩ ግን ከምቲ ግቡእ ግን ክንዛረብሲ ይግባአና ብዛዕባ እቶም ሓዲግናዮም ዝመፃና ኣሕዋትና ብዛዕባ እቶም ኣብ ስቃይን ኣብ መከራን ዘለው ምእመናን ክንዛረብሲ ሓላፍነታን ግቡእናን ግን እቲ ሪዝን ካብ ምንታይ ምዃኑ ግን ንዓይ እውን ኣማን ሓወይ ይኸብደኒ ሓቂ ዘረባ ሓራይ ድሓን እስከ ድሃይ ናይቶም ዝተኣስሩ ፓስተራት ጓሶት መራሕቲ ኣቦታት ኣብያተ ክርስቲያን ከንታይ ኣለካ እሳቶም ከዓ ስጋብ ሕጂ ደይ ብክስታይ ኢና ንሰምዕ ማለሲ እሶም ክሳብ ሕጂ ኣብታሸልኦም ኣለዉ ማለት እዩ ንዓሰርታት ዓመታት ኣብ ሸልኦም ኣለዉ ማለት እዩ ወላ ሓንቲ ኣብኦም ዘለዉ ከም ዝመስለኒ ገሊኣቶም ኣብዚ ማሕበራዊ ሜድያ ክሰምዕ ከንብብ ከለኹ ገሊኣቶም ኣብ ካልኣይ መደበር ኣለዉ ይበሃል ማለት እዩ መዓ ዶክተር ፍጹም ዶክተር ክፍሉ ዶክተር ተክለኣ መዓል ቀሺ ገረ መድህን ማለት እዩ ብዙሓት ኣለዉ ብዙሓት እሶም ሕጂ ስለንፈልጦም ኢና ብዛዕባኦም ብዙሕ ንዛረበር ዘይንፈልጦም ብዙሓት ኣለዉ ሕጂ ሓደ ቀነ ኣብ መራኸቦም ብዙሓን ዘርግሐ ነይረ ብዛዕባ ሓደ ቆልዓ ሚልዮን ዝተባሃለ ቆልዓ እዩ መንእሰይ እዩ ቆልዓ እዩ ማለት እዩ ንእሽተይ ኮለይ ተኣሲሩ ስጋብ ሕጂ 16-17 ዓመት ተኣሲሩ ኣሎ ኣብ ካልኣይ መደበር ማለት እዩ ሕጂ ግን ሰሚዐ ኣለኹ ናብ 5 መደበር ኣስጊሮም ኣለዉ ሰሚዐ እቲ ዛንታስ ብዙሕ እዩ ማለት ኣይና ይኹን ክገልፆ ከማ ንኸብድኒ ሓንሳብ ሕራይ ሃኒባል ብጣዕሚ የመስግነካ ኣብ ካልእ እዋን ብዝያዳ ጥዑም ዜና ክሳዕ ንራኸብ ኣዝየ የመስግነካ ይቐኒየለይ ምናልባት ኣብ ኤርትራ ንዘለዉ ገሊኦም ኣብ ማእሰርቲ ኣለዉ ኣመንቲ ገሊኦም ከዓ ሕጂ ዝሰማዕናዮ ጥዑም ዜና ከዓ ገሊኦም ወላ እኳ ድሕሪ ስቃይ ተኾነ ግን ተፈቲሖም ኣለዉ እሞ ምናልባት በዚ ኣጋጣሚ ክትመርፀሎም ትደሊ መዝሙር ዕድል ክበካ ሕራይ ኣነሲ ሓንትላ ናይ ዮናታንን ናይ ሶሱናን መዝሙር ኣላ ሓንቲ ኣምላኸይ ግዜ ኣለዎ ትብል እሞ ንዓ ክሳይ ግበረለይ ኣዘምረለይ ኢኻ ሓራይሺ ኣምላኽ ንኩሉ ግዜን ሰዓትን ኣለዎ እሞ ሓንቲ መዓልቲ ከዓኒ ኣምላኽ ነቲ መቑሖም ሰይሩ ምስ ስድሮኦምን ምስ ደቆምን ዝራኸብሉ ዘመን ከምፃሎም ንኩሉ ግዜ ኣለዎ ትብል መዝሙር ኣላ እሞ ንሳ ኣዘምረለይ ኣማን ሓወይ ሕራይ የቐኒየለይ ደጊመ ሃኒባል ዳንኤል ካብ ኣሜሪካ Thank you very much. Thank you, brother. Thank you.